ተመስገነ ይሁን ንምሃር ዘልና ትምርቲ ሐድሽ ፍጥረት ዝብል ኮይኑ ለማዓልቲ ድማ ካላይ ክፋሉና ንምሃር ለማዓልቲ አተኩርና ንሪኦ ዳግም ልደት ዝብል እዩ። ዳግም ልደት ማለት አጥቀዳማይ ክፋል ከም ዝራአናዮ እቲ ብግዚያ አብሄር ዝተሃበና ሐድሽ መንነት ከመይ ጌርና ንለብሶ ከመይ ጌሩ አብ ህይወትና ህያዊ ኸውን ዝብል ትምርቲና ክሪኢ። ስለዚ እግዚአብሔር ተመስገነ ይሁን ብዛዕባ ሓድሽ ልደትን ብዛዕባ ሓድሽ ፍጥረትን ዝብል ነገር ሎም መዓልቲ ብሰፊሕ ክንርኢና። እግዚኣብሔር ይመስገን። እግዚኣብሔር ዝተመስገነ ይኹን። ሎም መዓልቲ እምበኣር ከም መጀመሪ ክኾነና ካብ ዮሃንስ ወንጌል ሳልሳይ ምዕራፍ ዘሎ ሓሳብ ኢና ክንርኢ። ኣብ መንጎ የሱስ ክርስቶስን ሓደ ኒቀዲሞስ ዝበሃል ሰብኣይን ዘሎ ዝርርብ እዩ። መብዛሕትና ኣንቢብና ኣሎና እዚ ቓል እዚ ታሪኩ ንፈልጦ ኢና። ነገር ግን እግዚኣብሔር ሎም መዓልቲ ብቓሉ ሓደ ዓብዪ ነገር ሓደ ዓብዪ ምስጢር ክምህረና እዩ ብዛዕባ ዳግም ልደት ዝብልና። እስቲ እቲ ቓል ሓቢርና ነሰላስሎ። እግዚኣብሔር ዝተመስገነ ይኹን። ካብ ሓደ ጀሚሩ ክሳዕ 18 ኣካባቢ እዩ ዘሎ ተዝርርብ ዮሃንስ ኒቀዲሞስን ጎይታ የሱስ ክርስቶስን ዝዘራረብዎ እዩ። ኣብኡ እንታይ የደልየ ዘለኹ ኒቀዲሞስ ዝበሃል ሰብኣይ ብል ቁፅሪ ሓደ ካብቶም ፈሪሳውያን ኒቀዲሞስ ዝስሙ ሰብኣይ ሓለቃ ኣይሁድ ነበረ። ንሱ ብለይቲ ናብ የሱስ መፅኡ ረቢ ብጀካ እቲ ኣምላኽ ምስኡ ዝኾነ ሰብ ንስኻ ትገብሮ ዘለካ ተኣምራት ክገብር ዝኽእል የልዎን እሞ ንስኻ መምህር ኮንካ ካብ ኣምላኽ ከም ዝመፅእካ ንፈልጥ ኣሎና በሎ ይብል። ኣብዚ ዝገርም ሓሳብ እዩ ዘሎ። ኒቀዲሞስ ኢሉ ክጅምር ከሎ ፈሪሳዊዩ ማለት ብሕጊ ኣምላኽ ዝምካሕ ብዛዕባ ሕጊ ኣምላኽ ዝፈልጥ ቃል ኣምላኽ ዝፈልጥ ካህን መምህር ህዝቢ ማለት እዩ። ብካልእ ኣዘራርማ ድማ እንታይ ኢልዎ ኣሎ መፅሓፍ ቅዱስ ሓለቃ ኣይሁድ ኢኻ ኢልዎ ስልጣን ዝነበሮ ሰብኣይ እዩ። እዚ ሰብ እዚ እምበኣር ምስ የሱስ ክርስቶስ ብግህዶ ብቐትሪ እንድሕር ተራእዩ ክዋረድ ስለ ዝኽእል ክንቀፍ ስለ ዝኽእል ካብ ስልጣኑ ክባረር ስለ ዝኽእል ካብ ክህነት እውን ክወርድ ስለ ዝኽእል ካብ ቤት መቅደስ እውን ደምዲሞም ክውግዝዎ ስለ ዝኽእሉ እዚ ነገራት እዚ ምስ የሱስ ክርስቶስ ተራእዩ እዚ መከራ እዚ ክቕበል ፍቓደኛ ኣይኮነን። ስለዚ እዩ ብለይቲ ናብ የሱስ ክርስቶስ ዝመፅእ ዘሎ ሰብ ከይረኣዮ ኣፀልሚቱ ፀልማት ተጎልቢቡ ናብ ጎይታ የሱስ ክርስቶስ ክመፅእ ከሎ ንርኢ። ሽዑ ናብ ጎይታ የሱስ ክርስቶስ መፂ እንታይ ኢልዎ ረቢ ብጀካቲ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለካ ተኣምራት ክገብር ዝኽእል የልዎን እሞ ንስኻ መምህር ኮንካ ካብ ኣምላኽ ከም ዝመፅእካ ንፈልጥ ኣሎና ኢሉ ወይ። እግዚኣብሔር ዝተመስገነ ይኹን። ሕጂ እንታይ እዩ ዝብል ዘሎ ኒቀዲሞስ እንድሕር ኢልና ዝገርም ነገር እዩ። ንስ ኣምላኽ ምስ የሱስ ክርስቶስ ከም ዝኾነ የሱስ ክርስቶስ ካብ ኣምላኽ ተልኢኹ ከም ዝመፀ ኣምላኽ ምስኡ ስለ ዝኾነ እዚ ትእምርትን ተኣምራትን ይገብር ከም ዘሎ እዚ ነገራት እዚ ኣፀቢቐ ፈሊጠን ተረዲአን ኣለኹ። ስለዚ ዋላ እኳ ብግህዶ ምሳኻ እንተዘይከድኩ ዋላ እኳ ብግህዶ እንተዘይሰዓብኩኻ ነገር ግን እዚ ነገራት እዚ ስለዝፈልጥ እዚ ንዓይ ንናይ ዘለኣለም ህይወት ምኽንያት ክኾነለ እዩ። በዚ ምኽንያት እዚ ንስኻ እንታ ትገብረኒ ኣሎካ ክትቀበለኒ ኣሎካ ኣፕሩቭ ክትገብረኒ ኣሎካ ብሓቂ እዚ ሒዝካ ዘለካ ፍልጠት እኹል ኢሉ ናይ ዘለኣለም ሂወት ኣላትካ ክብሎ ጎይታ የሱስ ክርስቶስ እዩ ዝፅበ ነይሩ። እግዚኣብሔር ዝተመስገነ ይኹን። የሱስ ክርስቶስ ግን ብቐጥታ እንታይ ኢልዎ ብሓቂ ብሓቂ እብለካ ኣለኹ ካብ ማይን ካብ መንፈስን ድሕር ዘይተወሊድካ ንመንግስቲ ኣምላኽ ክትሪያ ኣይትኽእልኒ ኢኻ ኣይትድከም ኢልዎ ጎይታ። ስለዚ የሱስ ክርስቶስ እንታይ እየ ክብል ደለየ ዘለኹ ከድሕነካ ዘይክእል ፍልጠት መፅሓፍ ቅዱስ ብዙሕ ኣሎ። የሱስ ክርስቶስ ካብ ኣምላኽ ተልኢኹ ምምፅኡ ምፍላጥካ ከድሕነካ ኣይክእል። የሱስ ክርስቶስ ኣምላኽ ምስኡ ስለ ዝኾነ እዚ ኩሉ ተኣምራት ከም ዝገበረ ምፍላጥካ ኣየድሕነካን። የሱስ ክርስቶስ እንታይ ገይሩ እንድሕር ኢልና ኣዒንቲ ዕውራት ከፊቱ ንልዕሊ 5,000 ሰብ መጊቡ
ሙታታ ተንሲኡ አጋንንቲ አውፂኡ ብዛዕባ ልብ ሰባት ዘሎ ተዛሪቡ ብዛዕባ ዝመፅ ዘሎ ትንቢት ተዛሪቡ እዚ ኩሉ የሱስ ክርስቶስ ብምግባሩ እዚ መፍላጥካ የሱስ ክርስቶስ በቃ አጋንንት ዘለዎም ብምሕዋዩ ሕሙማት ብምፍዋሱ መፍላጥካ ንስኻ ናብ መንግስቲ ኣምላኽ ከእትወካ ኣይክእልን እዩ ዝፍልጠት እዚ ብዙሕ መፅሓፍ ቅዱስ ኣሉ ናብ ዘለኣለም ሂወት ከእትወካ ዘይክእል ኣብ መፅሓፍ ቅዱስ ኣብርሃም ንይስሓቅ ወለደ ይስሓቅ ንያቆብ ወለደ ያቆብ ን12 ነገድ እስራኤል ወለደ ንድሕር ፈሊጥካ እሱ ናይ ዘለኣለም ሂወት ከእትወካ ኣይክእልን እዩ ብዙሕ ኣሎ መፅሓፍ ቅዱስ የሱስ ክርስቶስ ኣብ መብልዕ ማል ተወሊዱ መፂኦም ድሓርቶም መላእኽቲ ሰጊዶምሉ ቶም ሰብኣ ሰገድ ሰጊዶምሉ ቶም ጓሶት ሰጊዶምሉ ብዙሕ ታሪክ ብዛዕባ መፅሓፍ ቅዱስ መፍላጥካ ናይ ዘለኣለም ሂወት ክኾነልካ ኣይክእልን እዩ እዚ ኣነ ኣይኮንኩን ኢለዮ ጎይታ የሱስ ክርስቶስ እዩ ዝብል ዘሎ ንንቀዲሞስ እንታይ ኢልዎ ዘድልየካ ዘሎ ካብ ማይን ካብ መንፈስን ዳግም ክትውለድ ድልየካ ኣሎ እንድሕር ከምኡ ዘጌርካ ናብ መንግስቲ ኣምላኽ ክትኣቱ ኣይትኽእልኒ ኢኻ ኢሉ ርኢኹም ኒቀዲሞስ እዚ ሒዘ ዘለኹ ፍልጠት ብቑዕ እዩ ናብ ናይ ዘለኣለም ሂወት እእትወኒ ስለዚ እዚየ ዝፈልጥ ኢሉ ኣብ ቅድሚ ኣምላኽ ኣብ ቅድሚ ጎይታ ምፅዎ ጎይታ ድማ ምላሽ እንታይ ኢሉ ኣይትድከም ካብ ማይን ካብ መንፈስን ካልኣይ ግዜ ንሕ ዘይተወሊድካ ንመንግስቲ ኣምላኽ ክትኣትዋ ኣይትኽእልኒ ኢኻ ኢልዎ ድሓር ኒቀዲሞስ ሰንቢዱ ሰብኣይ ከ ሰብ ከ ምስ ኣረገ ምስ ሸምገለ ከመይ ገይሩ ካልኣይ ግዜ ናብ ከብዲ ድዩ ክኣቱ ይኽእል ከመይ ገይሩ ካልኣይ ግዜ ክውለድ ይኽእል ከመይ እዚ ነገር እዚ ምርዳእ ኣብይዎ ጎይታ የሱስ ክርስቶስ ግና እንታይ ኢልዎ ብሓቂ ንፈልጦ ኢና ንዛረብ ዝርእናዮ ኢኸዓ ንምስክር ዘይፈልጦ ኣይኮንኩ ንነግረካ ዘለኹ እቲ ዝኸውን እቲ ዝጠቕመካ እቲ ክትገብሮ ዘሎካ ነገር ግን እነግረካ ኣለኹ ኢሉ ካብ ማይን ካብ መንፈስን ክትውለድ ብግዲ ስለ ዝበልኩኻ ኣይትገረም ኢሉ ንፋስ ናብ ዝደለየ ይነፍስ ድሃዩ ኸዓ ትሰምዕ ካበይ ከም ዝመፀ ናበይ ከም ዝኸይድ ግን ኣይትፈልጥኒ ኢኻ ካብ መንፈስ ተወልደ ድማ ከምኡ ኢሉ ይነግሮ ናብዚ ድሓ እንዳሓር ክንምለሶ ኢና እቲ ንደልዮ ዘሎና ናይ እግዚኣብሔር ቃል ግን ሎም መዓልቲ ደጊመ ደጋጊመ ክዛረቦ ዘለኹ ግን ታሪክ መፅሓፍ ቅዱስ ምፍላጥ ታሪክ ናይ የሱስ ክርስቶስ ምፍላጥ የሱስ ክርስቶስ ዝገበሮ ተኣምራት ምፍላጥ ናይ ዘለኣለም ሂወት ኣብኡ የላ ጎይታ የሱስ ክርስቶስ ዝበሎ ቃል እዩ ኣነ ኣይኮንኩን ኢለ ጎይታ የሱስ ክርስቶስ ካልኣይ ግዜ ክትውለድ የድልየካ ኣሎ ይብላሉ ከም ብሓድሽ ካልኣይ ግዜ ተወሊድካ ሓድሽ ፍጥረት ክትከውን የድልየካ ኣሎ ነዚ ናይ ሓድሽ ፍጥረት ንምሃር ዘሎና ሓድሽ ፍጥረት ክትከውን ድሕር ደሊኻ እግዚኣብሄር ብክርስቶስ የሱስ ንስኻ ሓድሽ ፍጥረት ኢኻ ክብለካ ንድሕር ኮይኑ ንስኻ ዳግም ክትውለድ የድልየካ ኣሎ ካብ ምንታይ ካብ ማይን ካብ መንፈስ እግዚኣብሔር ዝተመስገነ ይኹን እቲ ማይ ዝብል ዘሎ ቃል መጀመርያ ክነፅርዮ እዚ ማይ ዝብል ዘሎ ጥምቀት ማይ ኣይኮነን ጎይታ ዝዛረብ ዘሎ ወይ ማይ ካብ ማይ እዚ ንሪኦ ዘለና ማይ ኣይኮነን እንታይ ደኣ ከም ኣምሳሌት ገይሩ እዩ ዝዛረብ ዘሎ ንምንታይ ንድሕር ዳ የልና ጎይታ የሱስ ክርስቶስ ነዚ ማይ ዝብሎ ዘሎ ድሓር ቀፂልኩም ንድሕር ወሪድኩም ርኢኹም እሞ ብወንጌል ክኣምን ከም ዘለዎ ቃል ኣምላኽ ክኣምን ከም ዘለዎ ወንጌል ክቕበል ከም ዘለዎ እዩ ዝነግሮ ማይ ግን ኣብዚ ተመሲሉ ዘሎ ናይ ምፅራይ ሓይሊ ስለ ዘለዎ ማይ ንስጋ ከም ዘፅሪ ማይ ነዚ ግኡዝ ስጋና ከም ዘፅርዮ ናይ እግዚኣብሔር ቃል ከዓኒ ነቲ ውሽጣዊ መንነትና ኣንፂሁ ነቲ ኣብ ልብና ዘሎ ሕረኽራኽ ነቲ ኣብ ልብና ዘሎ ጣዖታትን ዝተፈላለየ ርክሰትን ኣንፂሁ ኣፅርዩ ንእግዚኣብሔር መንፈስ ቅዱስ እንጥዕም ንናይ እግዚኣብሔር ስራሕ እንጥዕም ሰባት ገይሩ ስለ ዘዳልወና ናይ ምፅራይ ሓይሊ ስለ ዘለዎ እዩ ብማይ መሲልዎ እምበር ጎይታ የሱስ ክርስቶስ ብማይን መንፈስን ክብል ከሎ ካብ ቃሉን ካብ መንፈሱን ዝብል ሓሳብ እዩ ሃዋርያት እውን እዚ ፅቡቅ ገይሩ ስለ ዝተረድኦም መልእኽቲ ንድሕር ዳ ኣንቢብኩምሞ ብምሉኡ እንታይ እዩ ዝብል ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ ዝተፈጠርኩም እዩ ከም ብሓድሽ ተወለድኩም ዝብል ሃዋርያ ጴጥሮስ እዚ ቃል እዚ ስለ ዝተረድኦም እዩ እግዚኣብሔር ዝተመስገነ ይኹን ንኣብነት ኣብ ህዝቅኤል ንድሕር ከድና ርኢና ሓደ ቃል ከም ብበልኩም እዩ ህዝቅኤል 36 ካብ 24-25 ዘሎ ቃል ከም ብበልኩም ካብ ህዝብታት ከምፀኣኩም ካብ ኩሉ ሃገራት ከዓ ክኣኻኽበኩም
ናብ ሀገርኩም ውን ክመልሰኩም እየ ጥሩይ ማይ ክነፅገልኩም እየ እሞ ክትፀርዩኹም ካብ ኩሉ ርክሰትኩምን ካብ ኩሎም ጣዖታትኩምን ከፅርየኩም እየ ይብል ትፅሑፍ ሪኢኹሞ እዚ ንደቂ እስራኤል ዝሃቦም ተስፋ እዩ ብዘመን ህዝቅኤል ኣብ ባቢሎን ተማሪኾም ኣብ ህዝብታት ፋሕ ኢሎም ከለዉ ካብ ህዝብታት ከምፅአኩም እየ ካብ ሃገራት ከኣኻኽበኩም እየ ናብ ዓድኹም ክመልሰኩም እየ ሽዑ ምስ መለስኩኹም ግን ብምክንያት እቶም ኣህዛብ ኣብቲ ዝነበርኩምሉ ዓዲ ዝለመድኩሞ ብምክንያቶም ኣህዛብ ኣብቲ ዝነበርኩሞ ዓዲ ዝለመድኩሞ ዝተፈላለየ ኣምልኮ ጣዖታት ርክሰት ሓጢኣት ኩሉ ዘሎ ኣብ ሂወትኩም ማይ ክነፅገልኩም ፅሩይ ማይ ክነፅገልኩም እዮ ሞ ክትፀርይኹም ካብ ኩሉ ጣዖታትኩምን ካብ ኩሉ ርክሰትኩምን ከዓኒ ከንፀሀኩም እየ ይብል ሪኢኹም ነቲ ኣብ ሂወትካ ዘሎ ርክሰትን ጣዖታትን ከፅሪ ዝኽእል ሓይሊ ዘለዎ ቃል ኣምላኽ ቃል ይኽቦም እግዚኣብሔር ዝተመስገነ ይኹን ኣብ መዝሙር ዳዊት 119 ቁፅሪ 9 ድማ እንታይ ይብል ጎበዝ ንመንገዱ ብምንታይ የንፀሃ ኢሉ ይሓት ከም ቃልካ ንነፍሱ ብምጥንቃቅ ከመይ ገይሩ ንመንገዱ የንፀሃ ንፁህ መገዲ ዝበሃል ከም ቃል እግዚኣብሔር ርእሱ ክጥንቃቅ ምስ ጀመረት ጎበዝ ንፁህ መገዲ ይኸይድ ኣሎ ማለት እዩ ስለ ዝሪኢኹም ናይ ምንፃሕ ሓይሊ ዘለዎ ቃል ኣምላኽ ስለ ዝኾነ ዩ ጎይታ ብማይ ኢልዎ ዘሎ እግዚኣብሔር ዝተመስገነ ይኹን ኣብ ዮሃንስ ወንጌል እውን ንድሕር ከድና እንታይ ይብል እቲ ናይ ሓቂ ጉንዲ ወይኒ ኣነ እየ ተኻሊኡ ከ ኣቦ እዩ ንስኻትኩም ከዓ ጨናፍር ኢኹም እቲ ኣባይ ዘሎ ጨንፈር ፍረ ዝፈሪ ኣፀቢቑ ምእንታን ክፈሪ እንታይ ገብሮ ይብል መፅሓፍ ቅዱስ የፅርዮ ይብል እቲ ኣባይ ዘሎ ዘይፈሪ ግን እንታይ ገብሮ ተቆሪፁ ድርበ ንስኻትኩም ድማ ይብል ሳላት ዝነገርኩኹም ቃል ድሮ ንፁሃት ኢኹም ሳላ ምንታይ ሳላት ዝነገርኩኹም ቃል ድሮ ንፁሃት ኢኹም ሕጂ ኣብ ቅድሚ እግዚኣብሔር ብዙሕ ፍረ ክንፈሪ ምስ ጎይታ ጠቢቕና ንድሕር ደሊና እንታይ ዘድልየና ማለት እዩ መመልሱ ከንፀሃና መመልሱ ከፅርየና ንድሕር ኮይኑ እግዚኣብሔር ዝተመስገነ ይኹን እቲ ቃል እዩ ክመፅእ ዘለዎ ኣባና ቃል እግዚኣብሔር ክመፅእ ከሎ መመልሱ የፅርየና መመልሱ የንፀሃና እሞ ብዙሕ ፍረ ንፈሪ ስለዚ እግዚኣብሔር ዝተመስገነ ይኹን እዚ ዝብለና ዘሎ ቃል ኣምላኽ እቲ ማይ ኢልዎ ዘሎ ጎይታ ቃል እግዚኣብሔር ከም ዝኾነ ብትኽክል ዘርእየና ቃል ኢና ንዛረብ ዘሎና ሓደ ቃል ከንብብ እዮ ሞ ኣብ ኤፌሶን 5 ምዕራፍ 1 ከምዝበልኩምሞ ክንቅፅል ኢና ናብቲ ካልእ ሓሳብና ኤፌሶን 5 ምዕራፍ ቁፅሪ 25 ጀሚረ ከንብብ ከምዚ ይብል ከምቲ ክርስቶስ ንማሕበሩ ዘፍቀራ ኣቱም ሰብኡት ነንስትኹም ኣፍቅሩ ክርስቶስ ብቓሉ ገይሩ ብምሕፃብ ማይ ምስ ኣፅረያ ምእንቲ ክቕድሳ ርስሓት ወይስ ዕጣር ወይስ ገለነ ዝመስል ዘይብላ ብዘይመንቅብ ቅድስትን ክብርትን ማሕበር ገይሩ ንርእሱ ከቆማ ኢሉ ርእሱ በጃ ኣሃበ ክርስቶስ እንታይ ክገብራ ኢሉ ብቓሉ ገይሩ ብምሕፃብ ማይ ምስ ኣፅረያ ምእንቲ ክቕድሳ ርስሓት ወይስ ዕጣር ወይስ ነዚ ዝመስል ዘይብላ ክገብራ ምስ ደለየ ይብል ብምንታይ ገይሩ ሓፂቡ ኣብላ ኣሎ ብቓሉ ክብርን ኣምላኽ ይኹን ስለዚ እቲ ማይ ዝብል ዘሎ ንጥምቀት ማይ ዝምልከት ኣይኮነን ጥምቀት ማይ ርእሱ ዝኸኣለ ካልእ ኣርእስቲ ኣሎ ጎይታ የሱስ ክርስቶስ ግን ተጠመቑ ዘይኮነ ዝብል ዘሎ በቲ ቃል ኣምላኽን ብመንፈስ ኣምላኽን ካልኣይ ግዜ ክትውለድ ድልየካ ኣሎ ከምቲ መጀመርያ ግዜ ካብ ኣዲኻን ካብ ኣቦኻን ብናቹራል በርስ ዝመፀኻ ብባህርያዊ መገዲ ሕጂ ድማ ካብ እግዚኣብሔር ኣቦ ካብ ቃሉን ካብ መንፈሱን ዳግም ክትውለድ የድልየካ ኣሎ እዚ ንድሕር ዘይጌርካ ምስ እግዚኣብሔር ጉዳይ የብልካ ናይ ዘለኣለም ሂወት ዝበሃል የብልካ እግዚኣብሔር ዝተመስገነ ይኹን ክብርና ኣምላኽ ይኹን ስለዚ እምበኣር ከመይ ና ዳግም ንውለድ እንድሕር ዳ ኢልና ኤፌሶን ቀዳማይ ምዕራፍ ሓደ ቓል ከንብብ እሞ ብሰፊሑ እቲ ከመይ ጌርና ዳግም ንውለድ ዝብል ነገር እንዳተረድእና ክመፅ እዩ ቀዳማይ ምዕራፍ ቁፅሪ 13 እየ ከንብብ ኤፌሶን ቀዳማይ ምዕራፍ ቁፅሪ 13 ንስኻትኩም ውን ብኡ ቃል ሓቂ ናይ መድሓንኩም ወንጌል ምስ ሰማዕኩም ብኡ ውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም ይብል እዚ ሕጂ ዳግም ልደት ብትኽክል ገይሩ ገሊፅዎ ኣሎ እንታይ እዩ ዝብል ዘሎ ንስኻትኩም ነቲ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ ከዓ ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም ይብል ሪኢኹም ሕጂ መጀመርያ እንታይ ክትሰሚዕ ዘሎካ እቲ ቃል ሓቂ እቲ ቃል ሓቂ ድማ እንታይ ኢልዎ ናይ ምድሓን ወንጌል እዩ ምድሓን ወንጌል ክልከሎ መፅሓፍ ቅዱስ የሱስ ክርስቶስ ገና ክምህር ክጅምር ከሎ እንታይ ኢሉ
ተነስሑ በወንጌል ድማ አመኑ ተነስሑ በወንጌል ድማ አመኑ እንዳበለ ይመርኒው ስለዚህ መጀመሪያ ክትገብሮ ዘለካ በህይወትካ ንስሐ ይክመጽ ዘለው ንስሐ ማለት ድማ ንስኻ ህይወትካ ኃጢአተኛ ከምዝኾንካ ሕጋ አምላክ ከምዘፍረስካ ኩሉ አተሐሳስባኻን ባህሪያትካን መገደታትካን አንጻር አምላክ ከምዝኾነ ወድ ቁጣዓ ከምዝኾንካ አብ ትሕቲ ዲያብሎስ ከምትነብር መስ እግዚአብሔር ጉዳይ ከምዘይብልካ እሞ ሎሚ ናብ እግዚአብሔር ክትምለስ ከምዝደለኻ እዚ ብልብኻ ክትውስን ክትክእል ኣሎ ንስሐ ማለት ሓጢኣት ምስ ገበርካን ሓጢኣትካ ምንዛዝ ማለት ኣይኮነን ንስሐ ማለት ንሓጢኣት ኣብ ሓጢኣት እየ ዘለኹ ካብ እግዚኣብሔር ርሒቐ እየ ዘለኹ ስለዚ ናብ እግዚኣብሔር ክምለስ እደልያ ኣለኹ ህወተይ ከስተኻኽል እደልያ ኣለኹ ናብ ኣምላኸይ ክመፅእ እደልያ ኣለኹ ዝብል ልቢ እዚ ክትሕዛ ኣሎካ መጀመርታ ንስሓ ማለት እዚ እዩ ሽዑቡ እግዚኣብሔር ዝተመስገነ ይኹን ሓጢኣተኛ ምዃንካ እንድሕር ተረዲኡካ እቲ ካልኣይ ድማ እግዚኣብሔር ንሓጢኣተኛ እንታይ እዩ ዝፈርዶ ድማ ክርድአና ክኽእል ኣሎ እግዚኣብሔር ንሓጢኣተኛ እንታይ ይብሎ ሞት ይእዝዘሉ መፅሓፍ ቅዱስ ኣብ ሮሜ 3 ምዕራፍ ቁፅሪ 23 እንታይ ይብል ዓስባ ሓጢኣት ሞት እዩ ይብል ዓስባ ሓጢኣት ደሞዝ ናይ ሓጢኣት ሓጢኣት ጌርካ እንድሕር ፀኒሕካዮ ንእግዚኣብሔር ዝኸፍለካ ሞት ይብል መፅሓፍ ቅዱስ ኣብ ስራሕ ዓለም ኬድካ ሰሪሕካ ምስ ሰራሕካ እንታይ ሂቡኻ ደሞዝካ ገንዘብ ሂቡኻ ምክንያቱ ናትካ ናይ ድኻምካ ፃዕሪ እዩ ናይ ሓጢኣትካ ውፅኢት ድማ እግዚኣብሔር ሞት እዩ ዝእዝዘልካ እግዚኣብሔር መሓረ ስለ ዝኾነ ስቑኢሉ ምሕረት ኣይገብረልካ ከምኡ ዝበሃል የለን መፅሓፍ ቅዱስ እግዚኣብሔር ትዕግስተኛ ስለ ዝኾነ ወይ ብመላእኽቲ ገይረ እንድሕር ኣለሚነዮ ወይ ብፃድቃን ገይረ እንድሕር ሓቲተዮ እግዚኣብሔር ሕራይ ክብለኒ ይኽእል እዩ ንስም ናይ ፃድቃናትን ናይ መላእኽትን ናይ ቅዱሳት ሰባትን እንዳፀዋዕኩ ንድሕር ንእግዚኣብሔር ሓቲተዮ ንዓኣቶም ክብል ሕራይ ክብለኒ ከምኡ ዝበሃል የለን እግዚኣብሔር እንታይ ኢሉ ዓስባ ሓጢኣት ሞት ኢሉ ሞት ከም ዝግብኣካ ክትፈልጥ ኣለካ ካብዚ ሞት እዚ ዘውፅአካ ዝኽእል እምበኣር ነዚ ንስኻ ተኸሲስካሉ ዘለካ ሓጢኣት ንዕኡ ክኸፍለልካ ዝኽእል ብሉፅ ዝበሃል ክቡር ዝበሃል ደም የሱስ ክርስቶስ ጥራይ እዩ ስለዚ ንየሱስ ክርስቶስ መቐባል ማለት ንስኻ ሞት ዝተፈርዶ ሲኦል ዝተፈርዶ ናይ ዘለዓለም ጥፍኣት ዝተፈርዶ ሰብ ኣብ ክንደኻ ግና የሱስ ክርስቶስ ደሙ ኣፍሲሱሎ ዋጋ ከፊሉልካሉ ብርግፅ ሞት ይግብኣካ ነይሩ ብርግፅ ሞት ይግብኣና ነይሩ ነገር ግን ሳላ የሱስ ክርስቶስ ንሞትና ስለ ዝሞተልና ንሓጢኣትና ስለ ዝኸፈለልና ኣብ ክንዳና ሓጢኣት ስለ ዝኾነ እግዚኣብሔር ዝተመስገነ ይኹን ንስኻ ክትድሕን ናብ እግዚኣብሔር ክትመፅእ ዳግም ክትውለድ ትኽእል ኢኻ እታ መገዲ ግና ብናይ የሱስ ክርስቶስ ሞትን ትንሳኤን ምእማን ማለት እዩ ብወንጌል ምእማን ማለት እዩ ንስኻትኩም ድማ ይብል ኣብዚ ቓል ነቲ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ሰሚዕኹም ድማ ምስ ተቐበልኩምሞ ምስ ኣመንኩምሞ እግዚኣብሔር ድማ ብመንፈስ ቅዱስ ሓተመኩም ይብል ብካልእ ኣዘራርባ እንታይ ማለት እዩ መንፈሱ ኣባኻ እግዚኣብሔር ኣንቢሩ እዚ ናተይ እዩ ኢሉካ እግዚኣብሔር ካብ ሕጂ እንዳሓር እዚ ውሉደ እዩ ናተይ እዩ ሓድሽ ፍጥረት እዩ ኢሉካ ማለት እዩ እዚኣቶም ካብ ኣምላኽ እምበር ካብ ፍቓድ ስጋ ወይ ካብ ፍቓድ ሰብኣይ ወይ ካብ ፍቓድ ሰበይቲ ዘይተወልዱ እዮም ንቀዲሞስ እዚ ምርዳእ ተሳኢንዎ ማለት እዩ ከመይ ገይሩ ሰብኣይ ካልኣይ ግዜ ናብ ኣድዩ ምስ ኣረገ ናብ ከርሲ ድዩ ኣት ክውለድ ይኽእል ኢልዎ የሱስ ክርስቶስ ግን ብዛዕባ እቲ ስጋዊ ምውላድ ዘይኮነ ብዛዕባ ዝሓድሽ ምውላድ እዩ ዝዛረብ ዘሎ ንሱ ድማ መጀመርያ ወንጌል ትሰምዕ ወንጌል ማለት ድማ ንስኻ ሓጢኣተኛ ኢኻ ንእግዚኣብሔር በዲልካ ኢኻ ሕጊ ኣምላኽ ኣፍሪስካ ኢኻ ሞት ይግባኣካ እዩ ነገር ግን ንኸይትመውት ንኸይትጠፍእ እግዚኣብሔር ኣብ ክንዳኻ ገንሸል ኣምላኽ ዝኾነ የሱስ ክርስቶስ ተሰዊኡልካ ኣሎ እስከ ናብቲ ናይ የሱስ ክርስቶስን ናይ ኒቀዲሞስን ታሪክ ንመለስ ሳልሳይ ምዕራፍ ካብ ቁፅሪ 11 ጀሚሩ ዘሎ ከንብቦ እየ ከምዚ ይብል ብሓቂ ብሓቂ ይብለካ ኣለኹ እንፈልጦ ንዛረብ ዝርእናዮ ንምስክር ኣሎና ነቲ ምስክርና ግና ኣይተቐበልዎን ኢኹም ናይ ምድሪ ነጊረኩም ካብ ዘይተኣምኑስ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ ብጀካቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ
ناب سماي زدي بحدك قايلبون بؤوز أمن كله نازل عالم هوت من تخرك بنبر كيت أفسي كم تمسي عبر خاتم السقلة كم ود ما ود سب سكال يجيب بايو أملاخ بتحار ود ز أمن كله نازل عالم هوت من تخرك بنبر كيت أفسي نود بجخ سعزب كسع كند زن عالم أفكره أملاخ نود عالم بوكد دحنبر نعالم كفر راس هاي الأخون بون ز أمن هاي فردون نت زي أمن جنا بس مود أملاخ سل زي أمن درو تفريد والله ريخم وانا يقول تاسكر صوص زرابة زي أبير استمس جنا يخون أنت أي لوزلو أم بقار كفر دن كف كونني أنا أملت كان أبغى زي أبير تملا صارلو من قدي بتحارو دو مأمانيو بوانجيل مأمانيو بلو لو مال كبرنا أملاخ يخون زي أبير استمس جنا يخون أب بيتروس زلو حرق على دم ما كان ببالكم مو قدماي بيتروس قدماي معرفك كم عسر شو ما تجمعير خمزي بل كمتي كاب أبوتاتكم التقبلكم مو كنت نبرت كم بدمت عبرن رخصة زي بلو جنشل بخبور دم كريستوس مبر بتقفى أنجر ببرور ويس بوركي كم زي دحنكم تفلتيو بمنتي أخم دحنكم بتعبرن رخصة زي بلو دم تجنشل مبر بورك ببرورن عيد حنكم نسوك المسرات علم تمدبة أمود أتزمن قلام أنت خاتكم تجهده نسخاتكم أمنتكم أن تسفخم أن أملاخ من أنت كخون بتكاموتا تتنسؤوا كبرون ذهبوا أملاخ أمينكم ألهم بهياون نزل ألم بزنبرن قال أملاخ كاب زيت أفزر إمبر كاب تفا أزر عيكونكم كم بحدش التولدكم بزي نا يسوس كريستوس موتن تنسأن قال إيهم كم بحدش التولدكم إلى نالو متحفكم إغزابير سمسكن إيهم سلازي نسخة كتقبرو زلو كانتا يندحر دايلنا حتى تنيا مخانكا تأمينكا حتى تنيا مخانكا فليتكا أبكد مغزي أبهير وغزي أبهير آنه حتى تنيا كناني موت نايزال عالم تفقات رح يزقب آني نقرقن بكريستوس يسوس بزفاسة دم بزدم زي أنتهاني بزدم زي كدساني أنا دم ما تسفاين أمنتين أبزي وعلت يسوس كريستوس أبزي نايم أسكال سرا حقيره نابخا أمت سأل لخو مستبلا نقزي أبهير أقزي أبهير دم بحاقوس بدستا تقبلو بمنفسو يحتمك بمنفسو حاتمو ناتو يقبرك سلازي تقدامي تكفال ناتك سراح نوانجي المسمع سامعك مقبال تقبلك مأمان إذ ناتك سراحي بمنفس كدوس محتام دم نايقزي أبهير سراحي السنع أخاز ملكة تايكونا سلازن دحردا كابلب خان وقيت اسكسوس تقبل كايو اغزابير دما بمنفسو داغم يولدك داغم حاتي مناتي غبرك محتم مالت كل غزي محتم دحار تغير له حاله نغر نبرتي مالت منغستن دحر محتم غير له حاله صحف ناي منغستي صحفي مالت يت صحف تنبو زلخا ات حق وص يزلو دحردا محتم منغست رحيب قالو ناي منغست مخان مرغا غص مالت نعها دما اغزابير بمنفسو دحر حاتي موكا نسخة نايجزي أبير مخانكا مرقا قصي منفسو يهبا كامالا داقم يولده كامالا جزي أبير تمسكن يخو سلازي داقم مولاد مالت عبينا قريب كرم جزي أبير قويتا سوس كرسوس بحيث أرزبا لما قدرنا قجيرونا بزعبا قويتا مفلات آد حنا كان يقدفو مسحاب كدس بزح مفلات آد حنا كان اتزاد حنا انتايو نسخة نحاتياتكا زموته سلحاتيات كواغا زخفلة كدمي مسرات عالم مغزي أبير زمدبو قويتا يسوس كريستوس عملاقين قويتاين نسخايخا نحاتياتي نسخا وسدو آني كابلوم معال تجميرو أس أسركا كسعب فقاركا كقبر نباخا متير لخو بدمكا أنصهاني بدمكا حتبني منفسكا أبا يحدرو حدش فترات قبراني لكان دحراب كدم مغزي أبير نباحك تسليخا مغزي أبير نحاتيات كا يقرا خبل امونن تصادقن اغزابير استمسكنيو غويتا يبارخ حد حتو كحتكو اذ نغر زن حردا كابلبهم جيركمو منالبات لو معلت خيكون خلي نغرغن حد نغرك نغر حتكو داغم كمتولدكا كم يركا تفلط ابي حتو داغم تولد له خلو اي تولدكو حرين غويتا يسوع كريستوس كم تصحفت تبلا تقبيل لوخن داغم توليدي اي تولدكن الكات تطرا تركون تخليها لو ما عاد بقى الاملخ داغم مولاد كان زي مولاد كان
ብግልጽ ክንዘራረብ ደል ያለው እግዚአብሔር ተመስገን ይሁን። አመጽሐፍ ቅዱስ ሐደ ቃል አለው ናጥቃል ቅድመ መካዴ ግን ዳግም ዝተወልደሰብ እንድሕር ዳ ናይ በሐቂ ንጎይታ ኢየሱስ ክርስቶስ ተቀቢልካዮ ሐደ ነገር ኣብ ህይወትካ ሽፍት ይገብር ይቕየር ህይወትካ ኮምፕሊትሊ ዝቕየር እንታይ ማለት እዩ ንሓጢኣት ክትፍንፍኖ ትጅምር ስለምንታይ እግዚኣብሔር መንፈስ ኣባኻ ሕዲሩ ስለ ዘሎ ቅድሚ ሕጂ ንሓጢኣት ኣይትፍንፍኒ ኢኻ ነርካ ሕጂ ንሓጢኣት ክትፍንፍኖ ትጅምር ንሓሶት ክትፀልኦ ትጅምር ንዝሙት ክትፀልኦ ትጅምር እቲ ካብ ኣፍካ ዝወፅእ መርዚ ክትቁጥቦ ትጅምር ክትርሕቀሉ ትጅምር ስለምንታይ እንድሕር ዳ ኢልና ኣባኻ እግዚኣብሔር ሓድሽ ዘርኢ ኣቐሚጡ ኣሎ መንፈሱ ኣባኻ ሕዲሩ ኣሎ ሓድሽ ፍጥረት ገይሩካ ኣሎ ስለዚ ህይወትካ እንዳረእኻዮ ክልወጥ ይጅምር ክርስትና ማለት ኣብዚ ነርካ ንስኻ ከም ዘለኻዮ ናብ ጎይታ ንዓተባሂልካ በቃ ናብ ጎይታ መፂኻ እግዚኣብሔር ኣምላኽ ድማ ምድሓን ሂቡካ ኣሎ ኪድ ብሰላም ዝበሃል ነገር ኣይኮነን ክርስትና ጎይታ የሱስ ክርስቶስ ዳግም ዝወለዶ ሰብ ታሪኹ ፈፂሙ እዩ ዝልወጥ ሓድሽ ፍጥረት እዩ ዝኸውን ህይወትካ እንዳተለወጠ እዩ ዝመፅእ ስለዚ ኣብ ሓዳርካ ኣብ ስራሕካ ኣብ ትምህርቲ ቤት ኣብ ምስቶም ኣብ ዓለም ኣብትገብሮ ዘበሎ ኩሉ ህይወትካ እንታይ ይመፅእ ንድሕር ዳ ኢልና ለውጢ ክመፅእ ይጅምር ካብ ውሽጢ ዝኾነ ለውጢ ስለምንታይ ኣባኻ ኣብ ውሽጥኻ እግዚኣብሄር ካብ ቃሉ ሓድሽ ዘርኢ ኣባኻ ቐሚጡሎ ሓድሽ መንነት ተቐሚጡሎ መንፈሱ ምሳኻ ኣሎ መፅሓፍ ቅዱስ እንታይ ይብል ኣብ ሮሚ ውሉድ ኣምላኽ ምዃንና ከዓ እቲ መንፈስ ቅዱስ ባዕሉ እዩ ምስ መንፈስና ኮይኑ ዝምስክረልና ይብል ሽዑ ክርድአካ እዩ ከምዚ ኣይነበርኩን ኣነ ከምዚ እኳ ኣይነበርኩን ብፍፁም ተቐይረሉ ክንዳልካ ርእስኻ እንዳርእኻዮ ክልወጥ ክጅምር እዩ እግዚኣብሔር ተመስገን ይኹን ኣነ ግን ሓንቲ ቓል ከንብብ ኣብ ቀዳማይ ጴጥሮስ ካልኣይ ምዕራፍ ብኡ ጌርና ድማ እቲ ሓሳብና ክነጠቓሉ ኢና ከምዚ ይብል ቀዳማይ ጴጥሮስ እምበኣርሲ ንኩሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቕዎ እዚ ቅድም ዝበልናዮ እዩ ማለት እዩ ዳግም ዝተወልደ ሰብ እዚ ነገራት እዚ ከርሕቕ ይጅምር እምበኣርሲ ንኩሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቕዎ እግዚኣብሄር ሕያዋይ ምዃኑ ጥዒምኩም እንተኾንኩም ሲ ብኡ ንምድሓን ምእንቲ ክትዓብዩ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ፀባ ባሃግዎ ይብል ሕዋስ ዘይብሉ መንፈሳዊ ፀባ ቃል ኣምላኽ ክዕብየካ ዝኽእል ክልውጠካ ዝኽእል ብዛዕባ ፍልጠት ኣምላኽ ክውስኸልካ ዝኽእል ቃል እግዚኣብሔር እዚ ሕዋስ ዘይብሉ መንፈሳዊ ፀባ ዝብሎ ዘሎ ሕጂ ህፃን ምስተወልደ ህፃን ድሕሪ 1 ደቂ 15 ደቂ መጀመርያ ዝደልዮም ድሕር እንታይ ድሕር ዳ ኢልና ናብ ጡባድዩ እዩ ዝኸይድ ብዛዕባ ጡባድዩ ኸማን ዝነግሮ ሰብ የለን ገና ተወሊዱ ህፃን ኮይኑ እዩ ተወሊዱ ዓይኑ ኸማን ብትኸከል ከይርኢ ይኽእል እዩ ተጨፊኑ ክኸውን ይኽእል እዩ ተዓሚቱ ክኸውን ይኽእል እዩ ግን ሃሰስ ኢሉ ጡባድዩ እዩ ዝደሊ ስለምንታይ ኣብኡ ንዕኡ ዝኸውን መግቢ ኣሎ እሞ ቀደም ከይተወልደ ከሎ ኣማህፀን ከሎ ብዛዕባ ጡባይ ሓስብኒ ነይሩ ሕጂ ግን ተወሊዱ ሓድሽ ፍጥረት ሓድሽ ቆልዓ ተወሊዱ ኣሎ ኣብዚ ምድሪ ምስተወልደ ብቐጥታ ዝደልዮ እንታይ እንድሕር ዳ ኢልና ፀባ ጡባድ እዩ ዝደሊ መፅሓፍ ቅዱስ ከምኡ ይብለና ኣሎ እግዚኣብሔር ሕያዋይ ምዃኑ ጥዒምኩም እንተደ ኾንኩም ሲ ብምድሓን ምእንታን ክትዓብ እዩ ምእንታን እንዳወስኽኩም ክትከዱ እንዳተለወጥኩም ክትከዱ ነቲ ሕዋስ ዘይብሉ መንፈሳዊ ፀባ ባሃግዎ ስለዚ ቃል እግዚኣብሔር ደጋጊምካ ክተንብቦ ደስ ኢሉካ ክተንብቦ በቃ ካብኡ ምፍላይ ከኣብየካ ክጀምር ከሎ ንሕር ከምኡ ተሰሚዑካ ንስኻ ካልኣይ ግዜ ስለ ዝተወለድካ ጥራይ እዩ ዓብ ምልክቱ እዙ እዩ ስለዚ ዳግም ዝተወልደ ሰብ ነዚ እግዚኣብሔር ቃል ለይትን መዓልትን እዩ ከንብቦ ዝጅምር ለይትን መዓልትን ክምርምሮ ይጅምር ስለምንታይ ዳግም ተወሊዱ እዩ እሞ ካብ እግዚኣብሔር ተወሊዱ እዩ እሞ ንዕኡ ዘድልዮ ፀባ ንዕኡ ዘድልዮ መንፈሳዊ መግቢ ድማ እዚ ቃል ኣምላኽ እዩ ጎይታ የሱስ ክርስቶስ እንታይ ኢሉ ሰብ ካብ ኣብ ኣምላኽ ብዝወፅእ ቃል እምበር ብንጌራ ጥራይ ኣይነብርን እዩ ዝብል ፅሑፍ ኣሎ ኢሉ ስለዚ ነዚ ስጋኻ እንጌራ የድልየካዩ ዕለት ዕለት እንጌራ የድልየካ ማይ የድልየካ ፀባ የድልየካ ነቲ ሓድሽ መንነትካ ድማ ሕዋስ ዘይብሉ መንፈሳዊ ፀባ ቃል ኣምላኽ የድልዮ እዩ ስለዚ ንቓል እግዚኣብሔር ብጣዕሚ ንድሕር ክተፍቅሮ ጀሚርካ
እዛ ዓብ ምልክቱ ናይ ዳግም ምውላድካ ናይ ሓድሽ ፍጥረት ምዃንካ እዩ። ክብሪ ንእግዚኣብሄር ይኹን። ኣምላኽና ልዑልን ክቡርን እኳ ክንሱ፣ ነገር ግን ናባና መፅዩ እዚ ቃል እዚ ክንፈልጦ ዳግም ክንውለድ ምስኡ ሕብረት ክንገብር ስለ ዝፈቐደልና ስሙ ብሩኽ ይኹን። የሱስ ክርስቶስ ትማልን ሎምን ንዘለዓለምን ህያው እዩ። ኣሜን።